መቸም ብዛዕባ ነብስና ኩሉ ግዜ ኣይኮነን ጽቡቕ ዝስምዓና። ሓደ ሓደ ግዜ ብዝተፈላለዩ ምኽንያታት ነብስና ነውድቐሉ፣ ብዙሕ ትርጉም ዘይብልና፣ ካብዚ መጺኡ ዘይንብሎ ድኻማት ክወረና፣ መንፈስና ሓንሳእ ክደክምን ሓንሳእ ክብርትዕን ባህርያዊ እዩ። ምኽንያቱ ደኻሚት፣ መዋቲት፣ ጠማይት ስጋ ስለ ዘላትና። መንፈስና ድማ ኣብ ዕለታዊ ብዘጋጥማ መስርሕ ህይወት ሓንሳብ ክትደክም፣ ሓንሳእ ክትብርትዕ ትኽእል። እምበኣርከስ ኣብዚ መንፈስና ዝደኽመሉ እዋናት ባዕልና ንነብስና እነበራትዓሉ ኣወንታዊ ነብሰ ዝርርብ ብምግባር ሞራልናን ፍናንናን ክብ እነብለሉ ኣብ መዓልታዊ ህይወትና ክጠቕሙና ዝኽእሉ ሓገዝቲ ዝበልክዎም ጽሑፍ ሒዘልኩም ቀሪበ ኣለኹ። ቅድሚ ናብ ጽሑፈይ ምሕላፈይ ግን ኣብዛ ቻነል ሎሚ ንፈለማይ እዋንካ ትከታተል እንተ ደኣ ኣሊኻ፣ ኣብ ማሕበራዊ ህይወትካ ክሕግዙኻ ዝኽእሉ ኣብ ቀጻሊ ንዝዝርግሖም ቪድዮታት ሳብስክራይብ ብምጥዋቕ ተኻፋሊ ናይዚ መደብ ንኽትከውን ብኽብሪ ይዕድመካ። እምበኣርከስ ናብቲ ሒዘዮ ዝመጽኹ ዛዕባ ከብለኩም። ምሳኹም ዘለኹ ፍረዝጊ ተስፍኦም እየ። ሰናይ ምክትታል። ክትጽሊ እንከለኻ ብምልኣት ልቢ ጸሊ። ክትምገብ እንከለኻ ብምልኣት ልቢ ተመገብ። ክትስዕስዕ እንከለኻ ብምልኣት ልቢ ሳዕስዕን ተጻወትን። እንታይ ምስ ኮንካ ደኣልካ ኣብ ናይ ኣምላኽካ ውቅያኖስ ዝሞተ ዓሳ ዝመሰልካ? ድኻም ኣብ ዝስምዓኒ ግዜ ካብ ነዊሕ ዓመታት ብውሽጠይ ዝደጋግማ ኣብ ጋዜጣ ሓዳስ ኤርትራ ዝረኸብክዋ ናይ ሓንቲ ጓል ዒራቓዊት ገጣሚት ግጥሚ እያ። ናይ ብሓቂ ስለ እተበራትዓኒ ብምሒር ምድግጋም ኣብ ርእሰይ ሒዘያ እየ። ህይወት ኣምላኽ ንኽንዓያ ዝሃበና ህያብ እያ። ኣብዚ ዕዮ እዚ ድማ ዓወትን ውድቀትን፣ ሓጎስን ሓዘንን ከጋጥመና ባህርያዊ እዩ። ምኽንያቱ ኣካል መስርሕ ህይወት ስለ ዝኾነ። ዓወትን ውድቀትን ከም ንቡር ወሲደ ኣብቲ ድኻመይ ኣብ ዝስምዓኒ ነዛ ውቅብቲ ግጥሚ ካብ ምድግጋም ድሕር ኣይብልን እየ። ፍረ፣ እንታይ ምስ ኮንካ ደኣልካ ኣብ ናይ ኣምላኽካ ውቅያኖስ ዝሞተ ዓሳ ዝመሰልካ? እናበልኩ እየ ንነብሰይ ባዕለይ ዝነግራ። እወ፣ ኣምላኽ ክሕጎስን ክድሰትን እምበር ክሓዝንን ክኹርመን ኣይፈጠረንን። ከም ዝሞተ ዓሳ ጸምበለል ኢለ ማዕበላት ውቅያኖስ ናብ ድላዩ ከጋጭወኒ ኣይተፈጠርኩን። ከምቲ ህያው ዓሳ ክዘልልን ክሰራሰርን እምበር። ዝኸበርካ ሰማዒ፣ ኣወንታዊ ነብሰ ዝርርብ ንኹነታት ኣእምሮና ቀይሩ፣ መዓልትናን ህይወትናን ሕጉሳት ከም ዝኾና እዩ ዝገብረን። እዞም ኣብ ታሕቲ እንዝርዝሮም ኣወንታዊ ባዕለ ዝርርብ፣ ንግሆ ኣብ ምትሳእና፣ ምሸት ኣብ ምድቃስና ደጋጊምና ብምስማዕ፣ ነብስና ከነሐድሳን ከነበራብራን ክሕግዘና እዩ። ቃል ሓይሊ ስለ ዝኾነ፣ ነዞም ናይ ሓይሊ ቃል ብሓደ ነድምጾም። ኣነ ክጽሊ ከለኹ ብምልኣት ልቢ እየ ዝጽሊ። ኣነ ክምገብ ከለኹ ብምልኣት ልቢ እየ ዝምገብ። ኣነ ክስዕስዕ እንከለኹ ብምልኣት ልቢ እስዕስዕን እጻወትን። እንታይ ምስ ኮንኩ ደኣለይ ኣብ ናይ ኣምላኸይ ውቅያኖስ ዝሞተ ዓሳ ዝመሰልኩ? ኣነ ዕድለኛ እየ። ኣነ ጥዕና ዝመልኣኒ ሰብ እየ። ኣነ ዕዉት እየ። ኣነ ሃብታም እየ። ኣነ ጸጋ ዝበዝሓኒ ሰብ እየ። ኣነ ፍቕሪ ዝበዝሓኒ ሰብ እየ። ኣነ ኣወንታዊ ኣተሓሳስባ ዝውንን ሰብ እየ። ኣነ ብፍቕሪ ዝተመላእኩ ሰብ እየ። ኣነ ርእሰ ተኣማንነት ዘለኒ ሰብ እየ። ኣነ ተባዕ እየ። ኣነ ኣብ ኩሉ ህይወተይ ሕጉስ እየ። ኣነ ኣነ ስለ ዝኾንኩ ዕድለኛ እየ። ኣምላኽ ዘስተንፍሶ ጽሩይ ኣየር ስለ ዝሃበኒ ዝተባረኽኩ እየ። ኣምላኽ ዘስተማቕሮ ጽባቐ ከዋኽብቲ ስለ ዝሃበኒ ዝተባረኽኩ እየ። ኣምላኽ ንጸሓይ ስለ ዝሃበኒ ዝተባረኽኩ እየ። ኣምላኽ ንወርሒ ስለ ዝሃበኒ ዝተባረኽኩ እየ። ኣምላኽ ጥዑያት ኣእዳው ስለ ዝሃበኒ ዝተባረኽኩ እየ። ኣምላኽ ጥዑያት ኣዒንቲ ስለ ዝሃበኒ ዝተባረኽኩ እየ። ኣምላኽ ጥዑይ ርእሲ ስለ ዝሃበኒ ዝተባረኽኩ እየ። ኣምላኽ ጥዑያት ኣእጋር ስለ ዝሃበኒ ዝተባረኽኩ እየ። ኣምላኽ ጥዑይ ኣእምሮ ስለ ዝሃበኒ ዝተባረኽኩ እየ። ኣምላኽ ጥዑያት ኣእዛን ስለ ዝሃበኒ ዝተባረኽኩ እየ። ኣምላኽ ጥዕይቲ ልቢ ስለ ዝሃበኒ ዝተባረኽኩ እየ። ኣምላኽ ጥዑያት ኮላሊት ስለ ዝሃበኒ ዝተባረኽኩ እየ። ኣምላኽ ዘስተውዕል ልቦና ስለ ዝሃበኒ ዝተባረኽኩ እየ። ኣምላኽ ጸሓይ ስለ ዝሃበኒ ዝተባረኽኩ እየ። ኣምላኽ ንፋስ ስለ ዝሃበኒ ተመስገን። ኣምላኽ ንዓለም ኣነ ንኽነብራ ምችእቲ ገይሩ ስለ ዝፈጠራ ተመስገን። ኣምላኽ ዘፍቅሩንን ብኣይ ዝግደሱን ስድራ ቤት ስለ ዝሃበኒ ተመስገን። ኣምላኽ ጥዑያት ጎረባብቲ ስለ ዝሃበኒ ተመስገን። ኣምላኽ ኣብ ውሑስ ቦታ ስለ ዘንበረኒ ተመስገን። ኣምላኽ ዘይውዳእ ፍቕሩ ስለ ዝሃበኒ ተመስገን። ኩሉ ንሰናየይ ስለ ዝኾነ ተመስገን። እቲ ዘድልየኒ ኣብ ግዜኡ ስለ ዝረክብ ተመስገን። ኣነ ምሉእ ጥዕና ዝውንን ሰብ እየ። ኣነ ሃብታም እየ። ኣነ ርእሰ ተኣማንነት ዝውንን ሰብ እየ። ኣነ ኣወንታዊ እየ። ኣነ ዕድለኛ እየ። ኣነ ሕጉስ እየ። ኣነ ጸጋ ዝበዝሓኒ ሰብ እየ። ኣነ ምሩቕ እየ። ኣነ ኣነ ብምዃነይ ሕጉስ እየ። ኣነ ገንዘባዊ ውሕስነት ዘለኒ ሰብ እየ። ኣነ ሕጉስ ህይወት ዝመርሕ ሰብ እየ። ኣነ ብዘፍቅሩኒ መሓዙት ዝተኸበብኩ ሰብ እየ። ኣነ ዕድለኛ እየ። ኣነ ዕዉት እየ። ኣነ ሕጉስ እየ። ኣነ ምሉእ ጥዕና ዘለኒ ሰብ እየ። ኣነ ክቡር ሰብ እየ። ኣነ ሰሓቢ ደስ ዘብል ሰብ እየ። ኣነ ተባዕ እየ። ኣነ ምሉእ ሰላም ዝውንን ሰብ እየ። ኣነ ፍርሒ ዘይብለይ ሰብ እየ። ኣነ ነፍሲ ወከፍ ግዜ ብሓጎስ ዝሕልፎ ሰብ እየ። ኣነ ስነ ስርዓት ዘለኒ ሰብ እየ። ኣነ ዕላማ ዘለኒ ሰብ እየ። ኣነ ቁም ነገር ዘለኒ ሰብ እየ። ኣነ ነጻ እየ። ኣነ ፍቕሪ እየ። ኣነ ሕያዋይ እየ። ኣነ ቅኑዕ እየ። ኣነ ሓላል እየ። ኣነ ሓያል እየ። ኣነ ደስ ዘብል ቅርጺ ኣካላት ዝውንን ሰብ እየ። ኣነ ሰሓቢ ሰብ እየ። ኣነ ዕድለኛ እየ። ኣነ ሕጉስ እየ። ኣምላኽ ጥዑይ ኣእምሮ ስለ ዝሃበኒ ዝተባረኽኩ እየ። ኣምላኽ ጥዑያት ኣእዛን ስለ ዝሃበኒ ዝተባረኽኩ እየ። ኣምላኽ ጥዕይቲ ልቢ ስለ ዝሃበኒ ዝተባረኽኩ እየ። ኣምላኽ ጥዕይቲ ሳንቡእ ስለ ዝሃበኒ ዝተባረኽኩ እየ። ኣምላኽ ጥዑይ ኣካላት ስለ ዝሃበኒ ዝተባረኽኩ እየ። ኣምላኽ ጥዑይ ኮላሊት ስለ ዝሃበኒ ዝተባረኽኩ እየ። ኣምላኽ ዘስተውዕል ልቦና ስለ ዝሃበኒ ዝተባረኽኩ እየ። ኣምላኽ ንጸሓይ ስለ ዝፈጠረለይ ዝተባረኽኩ እየ። ኣምላኽ ንንፋስ ስለ ዝፈጠሮ ዝተባረኽኩ እየ። ኣምላኽ ንዓለም ኣነ ንኽነብራ ምችእቲ ገይሩ ስለ ዝፈጠራ ዝተባረኽኩ እየ። ኣምላኽ ዘፍቅሩንን ብኣይ ዝግደሱን ስድራ ቤት ስለ ዝሃበኒ ዝተባረኽኩ እየ። ኣምላኽ ጥዑያት ጎረባብቲ ስለ ዝሃበኒ ዝተባረኽኩ እየ። ኣምላኽ ኣብ ውሑስ ቦታ ስለ ዘንበረኒ ዝተባረኽኩ እየ። ኣምላኽ ዘይውዳእ ፍቕሩ ስለ ዝሃበኒ ዝተባረኽኩ እየ። ኩሉ ንሰናየይ ስለ ዝኾነ ዝተባረኽኩ እየ። ኣነ ምሉእ ጥዕና ዘለኒ ሰብ እየ። ኣነ ሃብታም እየ። ኣነ ርእሰ ተኣማንነት ዝውንን ሰብ እየ። ኣነ ምልኩዕ እየ። ኣነ ኣወንታዊ ሰብ እየ። ኣነ ዕድለኛ ሰብ እየ። ኣነ ሕጉስ እየ። ኣነ ጸጋ ዝበዝሓኒ ሰብ እየ። ኣነ ምሩቕ እየ። ኣነ ኣነ ብምዃነይ ሕጉስ እየ። ኣነ ገንዘባዊ ውሕስነት ዘለኒ ሰብ እየ። ኣነ ሃብታም እየ። ኣነ ሓያል እየ። ኣነ ተባዕ እየ። ኣነ ቅኑዕ እየ። ኣነ ቁም ነገር ዘለኒ ሰብ እየ። ኣነ ብልጽግና ዘለኒ ሰብ እየ። ኣነ ትስፉው እየ። ኣነ ብሩህ መጻኢ ዘለኒ ሰብ እየ። ኣነ ሕጉስ እየ። ኣነ ምሉእ ጥዕና ዘለኒ ሰብ እየ። ኣነ ምልኩዕ እየ። ኣነ ደስ ዘብል ቅርጺ ኣካላት ዝውንን ሰብ እየ። ኣነ ጥዑይ እየ። ኣነ ሃብታም እየ። ኣነ ገንዘባዊ ውሕስነት ዘለኒ ሰብ እየ። ኣነ ኣነ ስለ ዝኾንኩ ዕጉብ እየ። ኣነ ፍቕሪ ስድራ ቤት ስለ ዘለኒ ዝተባረኽኩ እየ። ኣነ ሕጉስ ህይወት ዝመርሕ ሰብ እየ። ኣነ ብዘፍቅሩኒ መሓዙት ዝተኸበብኩ ሰብ እየ። ኣነ ዕድለኛ እየ። ኣነ ዕዉት እየ። ኣነ ሕጉስ ሰብ እየ። ኣነ ምሉእ ጥዕና ዘለኒ ሰብ እየ። ኣነ ኣካላውን ኣእምራውን ጥዕና ዝውንን ሰብ እየ። ኣነ ክቡር ሰብ እየ። ኣነ ሰሓቢ ደስ ዘብል ሰብ እየ። ኣነ ተባዕ እየ። ኣነ ምሉእ ሰላም ዝውንን ሰብ እየ። ኣነ ፍርሒ ዘይብለይ ሰብ እየ። ኣነ ነፍሲ ወከፍ ግዜ ብሓጎስ ዘሕልፈን ሰብ እየ። ኣነ ስነ ስርዓት ዘለኒ ሰብ እየ። ኣነ ዕላማ ዘለኒ ሰብ እየ። ኣነ ቁም ነገር ዘለኒ ሰብ እየ። ኣነ ነጻ እየ። ኣነ ፍቕሪ እየ። ኣነ ሕያዋይ እየ። ኣነ ክቡር እየ። ኣነ ቅኑዕ እየ። ኣነ ሓያል እየ። ኣነ ዕዉት እየ። ኣነ ኣነ ስለ ዝኾንኩ ሕጉስ እየ። ኣነ ስለ ዝኾንኩ ዕጉብ እየ።